voir pour tout le monde. Merci beaucoup. Ici, il y a sa maman. ወዲ 25 ዓመት ኤርትራዊ ዜግነት ዘለዎ ስደተኛ ኣብ ዩኬ ካብ ቤልጁም ንዓዲ እንግሊዝ ብመኪና ይኹን ብጃልባታት ኣብ ምስግጋር ደቂ ሰባት ክነጥፍ ዝጸንሐ ኣብ ኮቨንትሪ ኣብ ትሕቲ ቀይዲ ከም ዝወዓለ ተረጋጊጹ ኣሎ። ከም ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒኦኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒኦ። ሓድሽ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመቸኩም ላይክ ላገበርኩም ጀምሩ። ሓት እስከ ንኽላብ ቪድዮታት ክወስደኩም። እስኪ ኣሕዋት ኣብዚ ዘላ ናይ ሳሚ ፓርት 2 ቪድዮ ላ ሪና ንመለስ። ዋ፣ ኣታ ቆልዓ ሓሚምካ ዲኻ? እንታይ ኦፍ ኦፍ ትብል ዘለኻ? ደሓን ዶ ኣይኮንካን? ከመይ ገይረ ደሓን ክኸውን? እዋ ኣይኮነን። ትማሊ እኮ ናይ ትማሊ ዝበልኩን እኮ ናብ ሓንጎል ኣትዩ ጭንቀት ገይርለ። ውርሻ፣ ውርሻ እዚኣ ጥራይ ናተይ ውርሻ፣ መጎጎን ዓራትን እዚኣ ጥራይ። ትማሊ ዘይረኣኹማ እታ ቪድዮ ፓርት 1፣ ንማዘሩ ኣነ ምስ ተመርዓኹ እንታይ ኢኺ ተውርስኒ ኢልዋ። ኣነ ምጎጎና ኣልጋ ብቻ እየን እኒኣኒ፣ ክልቲኤን ብቻ እየ ከውርሰካን። ዓራትና ምጎጎ ብቻ እየን እኒኣኒ፣ ክልቲኤን ብቻ እየ ከውርሰካ ኢለንኦ ማዘር። ንኡ ሓሪቑ ኣሎ። እስኪ ንረያ። ዓራት ሞላ ዘለዎ ኢልኮስ፣ ማሚ፣ ኣነ ብእውነት ትፈልጥ ማሚ፣ ነጊረያ ኩሉ፣ ኩሉ ነጊረያ፣ ኸላስ ሰንቢዳ። እንታይ ኢልካ ነጊርካ? ነጊረያ፣ ኣዴስኒ ንሳ እያ ትበና፣ ውርሻ ናተይ ናይ ኣዴስኒ ዓራትን መጎጎን ኢላ። እንተ ኢላ ንስከ፣ እሽ፣ ከማን ክብሎ ከማን ይሕፍረካ። እንተ ኢላ ንስከ፣ ነብሳ መሓጽብካ፣ ነብስኻ ተሓጺብካ ሰብ ዘይስደካ ኢላትኒ። ከምኡ ትብለካ ጓል። ዋ፣ ስማዕ እስከኒ፣ ንጓል ከኣ ነብሳ ሓጺብና ክንበኩም ዝበሃል እምበር ንወዲ ከምኡ ይበሃልኒ። እንታይ እዮም ዝብልዎ ኣቦታትናሲ፣ ሕማቕ ብዕራይካስ ትሸጦ፣ ሕማቕ ውላድካ ከ እንታይ ትገብሮ በሃል ምስላ ናይ ስድራና። ኣነ እሞ ሕማቕ ኮይነ ሕጂ? እንታይ ደኣ? ሕማቕ እወ። ቀዳይ ነገር ክትሰፋሰፍ ኣለካ። ክትሰፋሰፍ፣ ጽቡቕ ጌርካ ክትዘራረብ ገለ መለ ኣለካ። ኣለና ከምዚ መኪና ኣላትና፣ ገዛ ኣለና፣ ገንዘብ ኣለና፣ ባንኪ ገለ መለ ክትብል ኣለካ። ክሕስዋ። ዋ፣ እንታይ ደኣ እሞኒ? ሕጂ እንታይ ምስ ሰፋሰፍ ተልክኒ? ወትሰፋሰፍ ምስፍሳፍ ደኣ ቁሩብ ለይቲ ብስካ ሰክስ የንብላኻ። ዋ። ክትነቓቓሕ ኣለካ፣ መልሲ ኢልካ ዲኻ? ቀዳይ ነገር ሳሚ፣ ክነግረካ ኣነ። ኣቤት። ስቕ ኢልካ እዚ ብጓልየ ከምዚየ፣ ቀዳይ ነገር ሃብቲ ናትካ ድልያ እያ ትመጽእ ዘላ። ላ ማማየ ግን መሕሰብ ኣብ ዓራት ውርሻ፣ ብዓራት ስኒ ውርሻ ኣሎ። ዓራት ግን ኣብ ቀደም እንታይ ክትድቅስ ኢኻ? እንታይ እስኻ ኣቦኺ ኣቦታትኪ ብውርሻ ዓራት እዮም ሂቦም ከመይ? ንዓና ብሕሰብና ካልእ ውርሻ ይትብና። ኦ፣ ወይለከ እንድያ። ኣብ ምንታይ ዓራት ስኒ ዓራት ዘይተረኽበ እኮ ኣብ ምንታይ ክትድቅስ ኢኹም? ኣብ ምንታይ ትድቅስ? እዚስ እንጂ ዓራት እዚኣ ማራ ሕጉሳትክላ። ወላ ሕጎስ። ሕጎስ፣ ሕጎስ። ጽቡቅ ገይሩ በጥ ኢሉ ድቅስ ይብል። ኦ። ኣይ፣ እንታይ ኢሉ ኣቦታትና ኸ? ደሓማስ ኣዴኻ ስኒ ኣበይ ትስንድዋ ኢሉ። ኣይ፣ ሓንቲ ደቂ ሓዘልና። ኣምላክ። ሳቢ። እሺ፣ እስኪ ኣብዚ ኸዓ ኣሕዋት ኣብዚ እኒአዋ ኣዴና፣ ተሳሒተን እየን መስለኒ ስልኪ ነኺአን፣ እስኪ ንረኣያ እታ ቪድዮ። እንታይ እየን ዝገብራ ኣለዋ ትብላ? ተሰሓሒትኩም ንወለድኹም ከምዚ ዓይነት ስልኪ ኣይትሃቡ። ካሜራ ከፊትኩም ስልኪ ኣይትሃብዎም። ሕዚ ዘን ኣዴና እዚአን ሓልየን ኣይኮናን። ህዋ፣ ተኣምር እኮ እዩ ትምሳል። ብቻ እስኪ ሓሳብኩም እስኪ ኮመንት ግለጹ፣ ሓሳብ እንተሃሊኩም። ኣብዚ ከዓ እስኪ ቻይና ዓገብ ዓገብ ኤርትራ ከይትሓልፈካ ፈሪሕካ። ቻይና እንታይ ገይረካ? እንዴት ገድፈኒ? ኤርትራ ስለ ተጸዋዕኹ፣ ኤርትራ ቀዳመይቲ ኣላ ስለ ዝበልኩኻ ቻይና ከይትሓልፈካ ፈሪሕካ? ከይትሓልፈካ ፈሪሕካ። ቻይና በይና ክትበኪ፣ በይና ክትጽለል፣ በይና ክትሓብር፣ ብኤርትራ ክትጽለል፣ ዓለም ሙሉ በቃ ኤርትራ፣ ኤርትራ ክትጽለል ብኤርትራ ደሊኻያ? ቻይና ተጸለል በል፣ ተጸለል ሕጂ ቻይና። ኡይ በል፣ ወላ ይተዓጸ ጉዳይ ኣይኮነ ኣነ። ተረዲእካ? ወላ ፍንጂር በል። ቻይና ወላ ጋዕ በል። ኪድ ዕጸዎ ሕጂ። ኪድ ዕጸዎ። ወላ ኡይ በል። ኪድ። እንታይ ዲኹም ኣለኩም እዮም? ኤርትራ ወ፣ ቢናማ ጸዊዕዋ ኤርትራ። ብኤርትራ እንታይ ነበር? ቻይና ደኣ ኣበዳ ፈልጠካ። ኣበዳ ፈልጠካ ቻይና። ኪድ ዕጸዎ ሕጂ። ኪድ ኩሱምካ። ጉዳይ ኣይኮነ ኣነ። ጣጣ። ሃይለ ኣነ ከም ደስ በለኒ። ታዲያ ትግዳዊ ይኳን ካልእ ኣይኮነ። እስኪ ኣሕዋት ናይ ጣጣ ምስ ቻይና ምስ ቲክቶክ ዝዳረቆ ዘሎ እቲ ቪድዮ ከም ትሪኢኹሞ እዩ ዝመስል። ጣጣ ከምቲ ንፈልጦ ንእሽተይ ኢነርጂ እዩ፣ ኤነርጀቲክ እዩ ሰብ ብጣዕሚ። እሺ ንቐፅል እስኪ። ሳሚ ናበይ ንኸይድ ኣለና? ሕጂ ዋክ ጌርና። ክንገብር? ክንገብር። እንታይ ሒዝካ ኣለኻ? ባምቡላ፣ ናይ ጓለይ ባምቡላ። ጨጉራ እንታይ ኮይኑ? ጨጉራ ወይ በዓላ ጌራ። በዓላ ጌራቶ። ኦኬ ንዓናይ። ትግርኛ በቃ ፐርፌክት እዩ ልኽእል ሰብ። ማት ህሚ ጌራ እያ ኣለማሚዳቶ። ኣብ ገዛስ በቃ ብትግርኛ ብቻ እዮም ለዋግዑ ማለት እዩ። ፖው። እሺ ናፅር። ኣብዚ ከዓ እስኪ ናይ ትግራይ ቋንቋ ክርድኦ ጀሚሩ ሕጂ ንሸላ። ንጋነ ተለና ርኢኻና ዶ? እወ፣ ኣታ ኬፍ ኣለኩም። ወላ ምስቲ ቋንቋስ ምሸለካ ዘይንፈልጦ ሕጂ፣ ወላ እቲ ቋንቋስ ብዙሕ ኣይርደኒ እንዲ፣ ሕጂ ግን ይርደኒ ኣሎ ቀስ ቀስ ብቀስ ብቀስ። ይርደካ ኣሎ ሕዚ ኸ? ያ ወላ ኣብቲ ድራማ ገለ ምሸለካ ተረድኦ ገለ ኮላ ንሚሊ። እወ። ያ ይርደኒ፣ ያ ሽወያ ዳ ይርደና ኣሎ እምበር እኮ እቲ ቋንቋ ኮንኮ ዲፍረንት እዩ ሓቂ ዘረባ። እወ፣ ንእሽተይ ናይና በተለይ ኣሕና ንናገሮ እንታይ ድበሃል ትግርኛ ንእሽተይ እንታይ ድበሃል እዩ ሃምዙ ኔካይ ደይ ናባዕልና ኢና ንናገር ሕና። ኣብ መቐለ ሕዝስ ናባዕልና ትግርኛ እዩ ዝኾነ ኔካ፣ ኣሕና ነውፅኦ ቃላትስ ዝኾነ እንታይ ድበሃል ንገብሮ ኢና። ትሕትና እኒኦ እዩ ናይና። ሃምዝ ትሕትና ከመይ ይበሃል? ቅልል ዝበለ እዩ። ክብረት ሰብ ኣለኩም ንስኹም ማለት እዩ። ኖ፣ ኩሉ ሰብማ ክብረት ሰብ እኒኦ ባ። ኖ፣ ኖ፣ ክነውፅኦ ተለናስ ሃምዙ ወድነይ፣ ዳሕና ድኻ ገለ ሃምዙ ኔካይ ድዩ? ግን ኢትዮጵያውያን ፍቅርኩም ወላ ተነዋድኩም ኮ ፍቅሪ እየን ሓቂ ዘረባ። እወ፣ ዋላ ናይኩም እኮ ሃምኡ እዮም። ሰብ ካብ ሰብ ኩሉ ንኣብነት ሚኪ ሓሪፍ ሰብ። እስኪ ብፅኻ ፍሬንድስ። ክልቲኦም እዮም ተጋንዮም ሚልና፣ መን ሽሙ፣ ሚኪ ብሓደ ኮይኖም ተጋነይዋ ቪድዮ እስኪ ንረኣያ። ኣብዚ እኒኤ ሚሊ። እናሕ ከሪኦም። ዋጓን ማጋይ እናሕ። እዚኣ እንዲያ ገርልካ። እናሕ። እናሕ ቅድሚ ምብፃሕኻ። ሚሊ ዓቕሊ። ሱ። ማጋይ። ከይሓሸኻ ዝኾነ ጥያቄ ክጥይቐካ። በስመ ኣብ፣ መን ሓሽሽ ኢልካ? ኣነ ጥያቄ ዶ ክጥይቐካ ኢለካ? ሚላ፣ ማጋይ። ሰላማት፣ ሚሊ ዓኽም። ከምዚኣ ትፈልጡኒ፣ ኣነ ሚሊ ይበሃል፣ እዚ ኸዓ ሚኪ ዓርከይ። ኣሃ። ኣነ ሎማዓንቲ ሰይናእን። መጀመርያ ወይ እሞ፣ I don't know፣ ግን ከመይ ትኽእል? ዊክ ዋን። ናብ መን ኢኻ ባ? ብኣካል ኢኻ ባ ባዕላ? ኩሉ ሓደ። ኩሉ ሓደ። ኩሉ ሓደ። ኩሉ ሓደ እያ። ሚኪ ምስ ሚሊ እስኪ እቲ ቪድዮ ከም ዝሪኣኹሞ እዩ ዝመስል። ማት፣ ሚኪ ሕዚ ሃመይ ድዩ? ሰብ፣ ፎታይ ሰብ እዩ። በቃ ፍቕሪ እዩ ዝፈቱ ምናምን ብዙሕ ግዜ ሪኢኹሞ ተኾንኩም ቪድዮታቱ። ብጣዕሚ ሓሪፍ ሰብ እዩ። ሚሊ ለዋህ እዩ። ብዙሕ ግዜ ብመስተ ምናምን ኢና ንፈልጦ፣ ሕማቕ ሕማቕ እዩ፣ ጽቡቕ እዩ እናተናገረ እምበይ። ማት በቃ ለዋህ እዩ ከም ዝሪኦ ዘለኹ። ምንም፣ በቃ ሰብ እዩ ነይሩ እምበይ ለዋህ ምስኪን እዩ እና ብቻ እስኪ ከምዚ ኢሎም ይቕጽሉ ኣሕዋት። እስኪ ሓሳብኩም እስኪ ኮመንት እናገለጽኩም ብዛዕባ ናይ ሚልና ብዛዕባ ናይ ሚኪ ፎረም። እሺ ንቐጽል እስኪ። ኣብዚ ከዓ እስኪ ኬፍ ዘለዎም ፍቑራት ይብለና ኣሎ። ሄሎ ሄሎ፣ በቃ ጽንሕኒ ኢለ ክወጽእ እየ፣ በቃ ክዳነይ ክቕይር እሞ ቱታ ገለ ገይረ እኒአኹ። ጨለቃሽ ዋላ ኣብዛ ናይ ትማሊ ንጋነ ችግር የብሉ። ባይ፣ ገና እኒኦ ክመጽእ እየ በቃ ከዚሽ። ጨለሽ፣ እሺ፣ እሺ ማሬ፣ እሺ። ቻው፣ እሺ። ኣሚን። ኣሚን። ትማሊ ስራሕ ድያ ነይርካ? ስራሕ ነይርካ ነርካ? ትማሊ? እወ ነይረ። እንታይ ደኣ? ኣሚን፣ ኣነ ከምዚ ዓይነት ነገር ኣይፈቱን እየ፣ በጃኻ ግደፈኒ፣ ጭንቀት ኣይትግበረለይ። እንታይ ምዃን ኸዚ? ካብ ማስ ምስ ኮል ከምዚ ከተወቅዕ። ዋ። ኣነ ዋጋዕ ነይረ እየ። ተኒ ደኣ ምን ዘጥፋእኹ? ማለት? እንታይ ዘጉደልኩልካ? እንታይ ትኾንለኸ? እንድዒ ዘጉደልኩልካ ነገር ምን የጉደልክለይ? ቃስ ኢለ ክዋጋዕ ደስ ኢሉኒ ገለ። ምን? ወይ። ስምዓኒ እሺ። ክልስ ስልኪ እሺ። የተይ? ወይ። እንታይ ገይርካ ድያ? ምንም፣ እንታይ ገይርክኒ ኢለኪ። ሓቑፈኒ። ሓቑፈ። ኣሚን ይሕቆፈኒ። እንታይ እሞ ባኻ ከምዚ ከምዚ እንዳፈለጥካስ። ሕቆፈኒ። ጨንሽ፣ በቃ ህርሲ ክደፍ ተላዓል። ምሳኻ ክሸኒ? ምሳኻ ክሸኒ። ክወፅእ ባ ማን ክዳን ይቀይር። ኣይትውፅእ ክለመይ። ክወፅእ እየ ክዳን ይቀይረ። ኣይትውፅእ። ክወፅእ እየ። ኣይትውፅእ። ክወፅእ እየ፣ በቃ ኣሚነይ። ጓንቲ ክወፅእ። ረጊፅካኒ ምውፃእ። እንታይ ረጊፅካኒ ምውፃእ? ረጊፅካኒ ምውፃእ ኣብዚኣ። ታውኺ። እንታይ ዝጉደልኩልካ? እንታይ ጉዲልክለይ ኢለኪ? እሞ። እንታይ እሞ? ራሴን ጣልኩ። ማለት? ዓርሰይ ደርቢ ድያ? እንታይ እሞ ኾንኺ? እንታይ ኾንኺ? ደርኺ፣ እቲ ደርቢ ኢላ ክደ ይብለኪ። እሞ እንታይ ደኣ እሞ ናብ ደገ ደገ ምራሽ? በቃ ምንም ሲለ በቃ ከግኔካ ገለገለ ኢላ ትንሽ ኢላ። ተልከያ፣ ካብ መዓስ? ካብ መዓስ? ምንም በቃ ሲለ። ንዓኒ እሺ ምሳይ ምጽእ ኣላ። ሰው ቆጺረ እኮ። ዋ። ኣነ ኸ? ዋ፣ እንዴ? እሺ ምሳኻ ክኸድ። ላይ ትኸዲ? ምሳኻ። ናይ ትኸዲ? ብቻ እስኪ እቲ ቪድዮ ከም ዝሪኣኹሞ እዩ ዝመስል። ፕራንክ ኢልና ተስፋ ንገብር እምበይ ኣብ ሪል ላይፍ ከምዚ የለ። እሺ፣ ፍቕሪ፣ እስኪ ብቻ ሓሳብኩም ኮመንት እናገለፅኩም ደስ በሃሊ ፍቕሪ እዩ እኒኦም፣ ግን ከምዚ ሓዲግዋ ልኸድ ተኾይኑ፣ ናብ ካሊእ ጓል ልኸድ ተኾይኑ ንእሽተይ ክብትል እያ። ብቻ ሓሳብኩም ኮመንት ግለፁ። በተለይ ኣዋልድ እስኪ እዚ ከዓ ሰብ ዘይብሉ ገዛ ኣየዕንዱ። ገዛ ኣብዚ ገዛስ ምንም ዘይብሉ በይንኻ ኢኻ እኒኻ። በቃ ኒያቶ እያ ክትበሃል እኮ እዩ። በቃ ኣፍቃሪት ኒያቶ እያ። ዋይ ገዝኦ እኮ ኒያቶ እኮ እያ ምናምን ትበሃል። ሄሎ። ኣይ፣ እሺ፣ ኣብዚ ከዓ እስኪ ኣሕዋት ናይ መጨረሻ ቪድዮታትና ክኾኑ ኣብዚ ዘለዉ ክልተ ቪድዮታት ርኢና ንመለስ ኣሕዋት። ወዲ 25 ዓመት ኤርትራዊ ዜግነት ዘለዎ ስደተኛ ኣብ ዩኬ ካብ ቤልጁም ንዓዲ እንግሊዝ ብመኪና ይኹን ብጃልባታት ኣብ ምስግጋር ደቂ ሰባት ክነጥፍ ዝጸንሐ ኣብ ኮቨንትሪ ኣብ ትሕቲ ቀይዲ ከም ዝወዓለ ተረጋጊጹ ኣሎ። ከም ዝፍለጥ ዝተፈላለዩ ስደተኛታት ካብ ኤውሮጳ ናብ ዓዲ እንግሊዝ ኣብ ዝግበር ጉዕዞ፣ ብፍላይ ድማ ካብ ቤልጁም ናብ ዓዲ እንግሊዝ ኣብ ዝግበር ጉዕዞ ብዝተፈላለዩ ኣሰጋገርቲ ደቂ ሰባት ተጠቂሞም እዮም ነቲ ጉዕዞ እቲ ዝፍጽምዎ። ኣብዚ ዝግበር ሓደገኛ ዝኾነ ጉዕዞ ድማ ብዙሓት ሰባት ኣሽሓት ገንዘብ እናኸፈሉ ንዓዲ እንግሊዝ ንምእታው ብዙሕ ጻዕርታት የካይዱ እዮም ማለት እዩ። እዚ ድማ ሓደ ውጽኢት ናቱ ክኸውን ከሎ፣ እዚ ወዲ 25 ዓመት ኣብ ኮቨንትሪ ተኣሲሩ ዘሎ ኣብ ዩኬ ብናሽናል ክራይም ተኣሲሩ ኣሎ። እዚ ፈጺምዎ ዘሎ ገበን እንተ ደኣ ተቐቢሎ፣ እንተ ደኣ ኣሚኑሉ ድማ ክሳብ 20 ዓመት ክእስሮ ዝኽእል ገበን ፈጺሙ ከም ዘሎ ተነጊሩ ኣሎ ማለት እዩ። እስኪ ኣሕዋት፣ እቲ ቪድዮ ናይዚ ሓውና ከምቲ ዝሪኣኹሞ እዩ ዝመስል። ኣብዚ ከዓ እስኪ ኣብ ስዊስ ሓደ ኤርትራዊ ብኣርባዕተ ኣልባናውያን ተቐቲሉ። እቲ ርእሱ ዝሃረሞ ሰብን ነቶም ካልኦት ሰለስተ ፖሊስ ፈንይዎም ይብለና ኣሎ። Techniquement, il y a un repas pour tout le monde. Merci beaucoup. Ici, il y a sa maman. Ça, c'est ses sœurs. Justice pour Siraj! Les enfants étaient là, quelque part. Siraj, il a resté 2 heures sur le trottoir. Il était trouvé par les personnels de la restaurant du trottoir. 3 heures ou 4 heures plus tard, les personnels, ils étaient libérés. Ils sont en liberté actuellement. Donc on n'a pas beaucoup d'éléments. On voudrait seulement la justice. Il y a son épouse, il y a sa maman et ses frères et sœurs. Et puis, il a trois enfants. Un des enfants, il est en perte là-bas. Le plus petit. Il a trois enfants. በዓልቲ ቤት እያ። በዓልቲ ቤት እያ እዛ ትምህርቲ ዘላ። Remercie tout le monde. Et puis on እስኪ ክቡራት ተዓዘብቲ፣ ኣብቲ ሰላማዊ ሰልፊ ከምቲ ትሪእዎ ዘለኹም ኣዲኡ ምስ በዓልቲ ቤቱን ካልኦት ቤተሰብ ኣብቲ ሰላማዊ ሰልፊ ተራኺበን ነይረን ይብለና ኣለዉ። ሰላማዊ ሰልፊ እዮም መፂኦም። ንምንታይ እዚ ነገር እዚ ተፈጢሩ ብልብል እስኪ ሓሳብ እንተሃሊኩም እውን ሓሳብኩም ኮመንት እናገለፅኩም። On va disperser, on fait comme on est venu, on fait, s'il vous plaît, pas de dérapage. Et puis, vous êtes tous cordialement invités au 66 avenue de Mons. Voilà, ouvert par la famille. Merci beaucoup. Salam alaikum. እስኪ ኣሕዋት እቲ ቪድዮ ከምቲ ዝረኣኹሞ እዩ ዝመስል። ነዚ ሓውና መንግስተ ሰማያት የዋርሱ፣ ንቤተሰብ እውን ንፈተውቲ እውን ጽንዓት ይሃቦም እናበልኩ ኣነ ብወገነይ። እስኪ ናትኩም ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም እውን ላይክ እናገበርኩም ፒስ ይመችኩም ደቂ ዓበይቲ።